ሰላም፣ ከመይ ውዒልኩም ዝኸበርኩም ተኸታተልቲ ኤርትራያን ሜድያ ኔትወርክ? ንሎም ሶኒ ንውዕሎ ቱር ዲ ፍራንስ 2025 ዓስራይ መድረኽ ዝድህስስ ትሕዝቶ ሒዘ ቀሪበ ኣለኹ። ንምክትታልኩም ኣቐዲመ ብኽብሪ ይዕድም። ኤርትራዊ ኦሎምፒካዊ ቢንያም ግርማይ ምስ ቤልጅማዊት ክለቡ ኢንተርማርሽ ዋንት ብምዃን ዝሳተፎ ዘሎ ቱር ዲ ፍራንስ 2025 ሎም ሶኒ እውን ብናይ ዓስራይ መድረኽ ውድድር ቀጺሉ ነይሩ። ሎም ተቐዳደምቲ ካብ ኤኔንዛ ተበጊሳ ኣብ ሌሞንዶሪ ፑይ ዲ ሳንሲ ዝተዛዘመት 165.3 ኪሎ ሜትር ድማ ርሕቀት ኣብ ዝነበራ መድረኽ እዮም ተጻዊቶም። እዛ መድረኽ ዝተፈላለየ ደረጃታት ዝነበረን ዓቐብታት ዝተኣንገደላ ብምንባሩ ኣብ ማልያታት ለውጢ ክረኣየላ ትጽቢት ተገይሩ እዩ። ጾታ ምስ ፈለመ 20 ተቐዳደምቲ መጥቃዕቲ ብምፍጻም ፍጥነቶም ኣዛይዶም ተዓዝሩ። ኣብዛ ጉጅለ ናይ መድረኽ ዕዉት ኣየርላንዳዊ ተቐዳዳማይ ኣሜሪካዊት ክለብ ኤፍ ኤዱኬሽን ኢዚ ፖስት ቤን ሄሊ ናይ ቪዝማ እንግሊዛዊ ሳይሞን ኔት ዝርከብዋ ጉጅለ ምስ ምንባራ ተጠማቲት ካብ ዝገብራ ሓንቲ እያ ነይራ። ጾታ 44.4 ኪሎ ሜትር ምስ ተላዕሎ ናይቲ ዕለት ተሰሪዓ ዝነበረት ነጥቢ ተውህብ ቅጽበታዊ ውድድር ኖርዌጃዊት ክለብ ኡኖ ኤክስ ሞቢሊቲ ሃላንድ ጆሃንስ ኣንድሪያስ ቀዲሙ መስመር ብምርጋጽ 20 ነጥቢ ክረክብ እንከሎ፣ ብሩኖ ኣርሚራል፣ ሃሪ ስዌኒ፣ ኢቫን ሮሚዮ፣ ሚካኤል ውድስ፣ ማውሶ ስኪሚድ ከምኡ ኸዓ ካብ 17 ክሳብ 10 ነጥቢ ዝረኸቡ ገለ ካብቶም 15 ዝተፈላለዩ ነጥቢ ዘቑጸሩ ተቐዳደምቲ ነይሮም። ፍጥነት ናይዛ መራሒት ጉጅለ ምስ መራሒ ብጫ ማልያ ፖጋቻር ዝርከባ ክረአ ከሎ ድማ 2 ደቂቕ ክበጽሕ ከሎ፣ ናይ ቀጠልያ ማልያ መራሒ ሚላን ዝርከባ ጉጅለ ኸዓ ካብዛ መራሒት ብ6 ደቂቕን 16 ካልኢትን ዓብዩ ነበረ። ኤርትራዊ ቢንያም ግርማይ ግን ምስ በዓል ፖጋቻር ብምዃን ጸወቱ ይቕጽል ነይሩ። ኣብ መበል 54.5 ኪሎ ሜትር ኣብ ዝነበረት ናይ ዓቐብ ነጥቢ ተውህብ ቅጽበታዊ ውድድር ፈረንሳዊ ተቐዳዳማይ ባሕሬናዊት ክለብ ባሕሬን ቪክቶሪዮስ ማርቲነዝ ቀዲሙ ሕንጻጽ ብምርጋጽ 5 ነጥቢ ብምርካብ ኣገደስቲ ነጥቢ ኣከበ። ኖርዌጃዊ ሃላንድ፣ ካናዳዊ ሚካኤል ውድስ፣ ፈረንሳዊ ብሩኖ ኣርሚራል ወከፎም 3፣ 2 ከምኡ ድማ 1 ነጥብታት ረኺቦም። ጾታ 67 ኪሎ ሜትር ምስ ተላዕሎ ኣውስትራልያዊ ቤን ኦኮነር ካብ መራሒቲ ጉጅለ መጥቃዕቲ ምፍጻም ማሕዲጉ ክኸይድ እኳ ተፈተነ፣ ብዙሕ ከይከደ ግን ተዋሕጠ። ዓባይ ጉጅለ ምስ መራሒቲ ጉጅለ ዝነበራ ናይ ግዜ ፍልልይ 5 ደቂቕን 36 ካልኢትን በጺሑ ምስ ምንባሩ ኸዓ ብጫ ማልያ ኣብ ሓደጋ ዝኣተወት መሲላ ቀረበት። እቲ ምንታይ መሪሕነት ፖጋቻር ኣብቲ ኣብ ቅድሚ ዝነበረት ጉጅለ ዝነበረ ቤን ሄሊ ተመንጢሉ ስለ ዝነበረ፣ ጸወታ ብሓያል ፍጥነት ኣብ ዝቐጸለ ማርቲነዝ ኣብ ዝተሰርዓ ዝተፈላለየ ዓቐብታት ነጥብታት ዝወሃበን ዝነበረ እናቖጸረ ንጻዕዳ ቀይሕ ነጠብጣብ ማልያ ናብ ዝባኑ ክሰቕለላ ዝኸኣለ ኣጋጣሚ ተፈጥረ። ካብ መራሒት ጉጅለ ነቲ ብቤን ሄሊ ካልኦት ተቐዳደምትን ዝካየድ ዝነበረ ልዑል ፍጥነት ክጻወሩ ስለ ዘይከኣሉ ድማ ካብታ ጉጅለ ክቑረጹ ጀመሩ። ጾታ ንክዛዘም 21.6 ኪሎ ሜትር ምስ ተረፎ ካብ በዓል ፖጋቻርን ቪንጌጋርድ፣ ሬምኮ ኤቨኖፐል፣ ፕሪሞዝ ሮግሊጅን ካልኦት ዝርከብዋ ጉጅለ ነቲ ምስ ቀዳመይቲ ጉጅለ ዝነበራ ናይ ግዜ ፍልልይ ንምጽባብ ብክለቡ ቪዝማ ተበግሶ ክወስድ እንከሎ፣ ፖጋቻር ከኣ ምስ ወዲ ክለቡ ዮናታን ናቫረዝ ብምዃን ክገጥሞም ጀመረ። ኣብዚ እዋን ሰለስተ ዝተፈላለያ ጉጅለታት እየን ቆይመን ዘለዋ። ቤን ሄሊ፣ ሳይሞን የትስ፣ ቤን ኮነር ዝርከብዋ ሽዱሽተ ተቐዳደምቲ ዘለዋ ቀዳመይቲ ጉጅለ ካብዛ ጉጅለ 1 ደቂቕን 31 ካልኢትን ዝደሓረት ንከም ሌኒ ማርቲነዝ ዝሓዘት ትሽዓተ ኣባላት ዘለዋ ካልኣይቲ ጉጅለ ናይ ግዜ ተቐዳደምቲ ከም ፖጋቻር፣ ኤቨኖፐል፣ ኬቨን ባኩሊን፣ ቪንጌጋርድ፣ ሮግሊች ዝሓዘት ሳልሰይቲ ጉጅለ ኸዓ ካብ መራሒት 5 ደቂቕን 20 ካልኢትን ብዝኾነ ግዜ ተፈንቲታ ትስዕብ። ካብ መራሒት ጉጅለ ኣሜሪካዊ ተቐዳዳማይ ኣሜሪካዊት ክለብ ሊድል ትሬክ ሳይሞንስ ፍጥነቱ ብምቕናስ ደሓረ። ምስ ግዜ ኸዓ እዚ ተቐዳዳማይ ካብታ ጉጅለ ብ1 ደቂቕን 3 ካልኢትን ማሕደገ። መራሒ ብጫን ጻዕዳን ማልያታት ፖጋቻርን ኤቨኖፐልን ዝርከባ ጉጅለ ኸዓ ብናይ 5 ደቂቕን 35 ካልኢታትን ድሒራ ትስዕበን። ጾታ ንክዛዘም 4.6 ኪሎ ሜትር ምስ ተረፎ ሳይሞን የትስ ምስ ፈጸሞ መጥቃዕቲ ካብታ ጉጅለ ማሕዲጉ ንቕድሚት ወጸ። ኮነር ድሕሪ 300 ሜትሮ ንሱ መጥቃዕቲ ብምግባር እውን ንየትስ ተጸንበሮ። ናይ ኢኖስ ሆላንዳዊ ታይመን ኣርስመን ተጸንበሮም እውን። ጾታ ንክዛዘም ፍርቂ ኪሎ ሜትር ምስ ተረፎ ሳይሞን የትስ እንደገና ብዝፈጸሞ መጥቃዕቲ ማሕዲጉ ብምኻድ ናይዚ ዓመት ቦኽሪ ናይ ቱር ዲ ፍራንስ ንውልቁን ንክለቡን ቪዝማ ኣመዝገበ። እዚ እንግሊዛዊ ንውድድሩ ብ4 ሰዓታትን 20 ደቂቕን 5 ካልኢትን ዝኾነ ግዜ ክዛዝሞ ከሎ ኣብ ሰዓት ዝሃረሞ ግዜ ድማ 38.134 ኪሎ ሜትር እዩ ነይሩ። ካልኣይ ታይመን ኣረንስማን 9 ካልኢት ድሒሩ፣ ሳልሳይ ቤን ሄሊ 31 ካልኢት ብምድሓር ንውድድሩ ፈጺሙ። ኦሎምፒካዊ ቢንያም ግርማይ ካብ ዕዉት 36 ደቂቕን 52 ካልኢትን ድሒራ ምስ ዝኣተወት ናይ ሽኳ ተቐዳደምቲ ዝሓቖፈት ጉጅለ ብምእታው ንውድድሩ መበል 149 ደረጃ ሒዙ ፈጺሙ። ኣብ ናይ ግዜ ኣየርላንዳዊ ተቐዳዳማይ ኣሜሪካዊት ክለብ ኤኤፍ ኤዱኬሽን ኢዚ ፖስት ቤን ሄሊ ሓድሽ ናይ ግዜ መራሒ ብምዃን ንብጫ ማልያ ኣብ 37 ሰዓታትን 41 ደቓይቕን 49 ካልኢትን ካብ ታደይ ፖጋቻር ክቕበላ ከሎ፣ ፖጋቻር ብ29 ካልኢታት ድሒሩ ካልኣይ፣ ናይ ሱዳል ኩዊክ ስቴፕ ሬምኮ ኤቨኖፐል 1 ደቂቕን 29 ካልኢትን ድሒሩ ሳልሳይ ኮይኑ ይስዕቦም። ቢንያም ግርማይ ካብ መራሒ ብ1 ሰዓትን 39 ደቂቕን 24 ካልኢትን ድሒሩ መበል 142 ተርታ ተሰሪዑ ኣሎ። ኣብ ናይ ነጥቢ ኢጣልያዊ ዮናታን ሚላን ብ227 ነጥቢ መራሒ ዘሎ ክኸውን፣ ቢንያም ግርማይ 151 ነጥቢ ብምካብ ኣብ ሳልሳይ ተርታ ተቐሚጡ ኣሎ። ኣብ ናይ ዓቐበት ፈረንሳዊ ሌኒ ማርቲነስ ካብ ባሕሬን ቪክቶሪየስ ሓድሽ ኣንበሳ ዓቐብ ብምዃን ንጻዕዳ ቀይሕ ነጠብጣብ ማልያ ብ27 ነጥቢ ካብ ቲም ዌለንስ ተቐቢሉ ኣሎ። ኣብ ናይ ብሉጽ መንእሰይ ኣየርላንዳዊ ቤን ሄንሊ ሓድሽ መራሒ ብምዃን ንጻዕዳ ማልያ እውን ለቢስዋ ኣሎ። ብጋንታ ኸኣ ክለብ ቲም ቪዝማ ቀላሲት ዘላ እያ። ንመበል 112 ግዜ ዝካየድ ዘሎ ቱር ዲ ፍራንስ 2025 ጽባሕ ሰሉስ ኣብ ዕረፍቲ ድሕሪ ምውዓሉ፣ ድሕሪ ጽባሕ ረቡዕ ብናይ መበል 11 መድረኹ ቀጺሉ ክውዕል እዩ። ተቐዳደምቲ ኣብ ቱሉዝ ብዘካየዶ ናይ 156.8 ኪሎ ሜተር ጸወታ ተጸሚዶም ክውዕሉ እዮም። እዛ መድረኽ ኣብ መበል 95 ኪሎ ሜተር ናይቲ መዓልቲ ናይ ኢንተርሚድየት ተሰሪዓትላ ኣላ። ተረርቲ ዓቐብታት ከተእንግድ ብምዃና ግን ኣብ ማልያታት ለውጢ ክረኣየላ ትጽቢት ኣሎ። ዝኸበርኩም ተኸታተልቲ ኤሪትሪያን ሜድያ ኔትወርክ ቻነል፣ ንሎሚ ሰኑይ ዝተዳለወ ንውዕሎ ቱር ዲ ፍራንስ ዝድህስስ ትሕዝቶ ኣብዚ ይፍጸም። ስለ ምክትታልኩም ኣዝየ ዘመስግን። ሰላም።